The internal theaters of conflict. To understand why intelligence agencies are watching this so closely, look at how directly it intersects with Ethiopia's active, overlapping domestic conflicts. Regional security genuinely hinges on whether Ethiopia can pacify its own internal battlegrounds, all of which are watching the proceedings warily. Up north, Tigray continues its recovery under the Pretoria Cessation of Hostilities Agreement. For Tigrayans, this dialogue is a chance to resolve constitutional disputes, fast-track the return of displaced people, and stabilize the region's future. But a serious internal rift inside the Tigray People's Liberation Front complicates things. Okay, እንታይ እዮም ዝብሉ ዘለዉ ተዓዘብቲ ናይዚ ከባቢና ኢትዮጵያ ኣብ ከቢድ ዝኾነ ዓዘቕቲ ከም ዘላን ውሽጣዊ ፀገማታ ኣሕውያ እዚ ዲያሎግ ደገለዶ ድብልዎ ዘለዉ ናብ ደገ ገፃ ንኽትከይድ ካብ 91 ዝተፈጠረ ናይ ሴኪሪቲ ኣርኪቴክቸር ወይ እውን ፀጥታዊ ዞባዊ ኩነታት ንምቕያር ወይ እውን ኢትዮጵያ ሕልምታት ተዓቢጡ ዝነበረ ሕልምታት ናይ ኣፍደገ ባሕሪ ንምትግባር እንድሕር ኮይኑ ብመሰረቱ እንታይ ክትገብር ኣለዋ እዮም ዝብሉ ዘሎ ውሽጣዊ ፀገማታ ክትሕወ ክትክእል ኣለዋ ስለዚ እዚ ዲያሎግ ተጀሚሩ ዘሎ ኣብ ትግራይ ተኾነ ነቲ ናይ ኮሃ ወይ እውን ነቲ ፕሪቶሪያ ስምምዕ ፀጊንካ ገለ መዕለቢ ክትገብረሉ ትኽእል እንትኾነ ካብቲ ዘረቦም ተበጊስካ ግን እቲ ፀገም ናቶም ካብ ንክፍታሕ ንክገድድ ዝቐለለ ምዃኑ ኢኻ ትርዳእ ብከስ ተጋሩ ኣብቲ ዲቤት ይኣትዉ ኣለውን ከምኡ ድማ ኣብ ላዕሊ ዘሎ ቀንዲ ፀገም ንኣብነት ኣብ ትግራይ ህወሓት እቲ ፀገም ይብል ኣለዉ ኣብ ትሕቲኡ ድማ መን ኣሎ እዮም ዝብሉ ዘሎ ኣምሓራ ፋኖ ክልቲኦም እዚኦም ሓይልታት እዚኣቶም ነቲ ውሽጣዊ ድሕነት ናይ ኢትዮጵያ ከቢድ ገይሮሞ ዘለዉ እዮም ዝብሉ ዘለዉ ፋኖ ብዝኾነ ይኹን መንገዲ ኣብቲ ዝግበር ዘሎ ዲያሎግ ዝብልዎ ዘሎ ይሳተፍ የለን ህወሓት ሪጀክት ገይርዎ ይሳተፍ የለን ስለዚ እቶም ክልተ ዓበይቲ ሓይልታት ዝበሃሉ ዘለዉ ኣብቲ ዝበሃል ዘሎ ወይ ዘንቅድዎ ዘሎ ዝርርብ ይሳተፉ የለውን ጥራይ ደይኮነሲ ነቲ ስርዓት ካብ ሱሩ መንቁሶም ንክኣልይዎ ከቢድ ዝኾነ ምንቅስቃሳት እዮም ዝገብሩ ዘለዉ ናው እቲ ብልፅግና ናይ ሰላም ሓይሊ ከም ዘይኮነ ካብ ቃላቱ ስምዕዎ የኢትዮጵያ ታሪካዊ ጠላቶችና የውስጥ ባንዳዎች ሀገራችንን ለማዳከም የጠነሰሱት ሴራ ሁሉ በህዝባችንና በመንግስታችን ጽናት እየከሸፈባቸው ሲመጣ አሁን ደግሞ አዲስ የመሰባሰቢያና የጥፋት አጀንዳ አድርገው ወደ አልፋሽጋ ዘወር ብለዋል። ይህ አካሄድ ዝም ብሎ የድንበር ስብስብ ሳይሆን ከጀርባው ግዙፍ ስልታዊ ወታደራዊና ኢኮኖሚያዊ ጥቅሞችን ለማስከበር የታለመ ቀጣናዊ የጂኦፖለቲካ ቁማር ነው። ሀገራችን ኢትዮጵያ በተፈጥሮ ሀብቷ እንዳትጠቀም በተለይም የአባይን ወንዝ እንዳታለማና የታላቁ ህዳሴ ግድብ ግንባታን ከነበረበት ውስብስብ ችግር አውጥታ እንዳትጨርስ ለማድረግ ዓለም አቀፋዊና ቀጣናዊ ኃይሎች ያልፈነቀሉት ድንጋይ ያልተጠቀሙት ስልት አልነበረም። ሆኖም ግን የኢትዮጵያ መንግስትና ህዝብ በአንድነት በመቆማቸውና የማይናወጥ ጽናት በማሳየታቸው የታላቁ ህዳሴ ግድብን ግንባታ ከም ትሪእዎም ዘለኹም ዘይተሓሓዝ አርእስቲ እናተሓሓዙ ሕጂ ድማ አልፋስጋ ዝበሃል ከም ትሪእዎ ዘለኹም እዚ ሓደ ስቡሕ መሬት ኣብ መንጎ ሱዳንን ኢትዮጵያን ዘይተወድአ ግድል ዘሎ ዘይተፈትሐ ወይ እውን ህልኽ ዘለዎን እዚ ናይ ኩርሙክ ዘጋጥም ዘሎ ፀገም ጥራይ ደይኮነ ኣብ ላዕሊ እውን እንተኾነ ተልፋስጋ ዝብልዎ ክሳብ ናብ ደቡብ ኤርትራ እውን ዝበፅሕ ስለ ዝኾነ እቲ ጉዳይ እቲ ኣብ መንጎ ኢትዮጵያን ሱዳንን ዘተሓላለቕ ጉዳይ እዩ ኣዝዩ ስቡሕ መሬት እዩ ኢንፋክት ነዚ ቦታ እዚ ኢማራት ብፍሉይ ዓይኒ ከም ትጥምቶ እዩ ዝበሃል ሓደ ካብቲ ኣብ መንጎ ኢትዮጵያን ኣምሓራን ዘሎ ሽግር ከምኡውን እዚ ምዕራብ ትግራይ ዝብልዎ ድራማ ካበይ ዝብገስ ምዃኑ በዚኦም ዝፈልጡ እቲ ምዕራብ ትግራይ ዝብልዎ ዘለዉ ቦታታት መንጢልካ ፌደራል እንዲ ሒዝዎ ዘሎ ንዑ መንጢልካ ሒዝካ ነዚ አልፋስጋ ዝበሃል ዘሎ ድማ ካብ ሱዳን መንጢልካ ወሲድካ ሓደ ዓብዪ ስቡሕ መሬት ንሕርሻ ዝኸውን ቦታ እቲ ፌደራል መንግስቲ ንኢማራት ክረክበሉ ዝኽእል መንገዲ ንምስራሕ እውን ከም ኮንሰፕቲ ይዝረብ እዩ ስለዚ ነታ ዘላ ፀገም ነቲ ናይ ኩርሙክ ዘሎ ፀገም ገዲፎም ሕጂ ድማ ኣብዚ ናይ አልፋስጋ ምስቲ ናይ ጌርድ ዘሎ ኩነታት ተተሓሒዞም ንመን እዮም ከዝነቕፉ ቀዳማይ ኣጀንዳ ናቶም ኤርትራ ኣብ ዘላቶ ዘየላቶ እናእተኻ ምስ ግብፂ ዘሎ ዝምድናታት መዓልታዊ ከም መዛረባ ኣጀንዳኻ ንግረ መንገድኻ ድማ ንህወሓት ከም ቀመንፈይ ተብለሎም ኣብኡ ንህወሓት ድማ ኣብ ሕውስ ተብሎ ነቲ ናይ ኒል ዘለካ ፀገም ቀዳማይ ነገር ኣብ ኤርትራ ዘለዎም ዓይኒ ኣብዚ ኤርትራ ዘለዎም ህልኽ ኣብ ኤርትራ ዘለዎም ፅሊ ኣይ ቲንክ ብዙሕ መግለፂ ዘድልየኩም ኣይመስለንን ስለዚ ከቢድ ዝኾነ ቴንሽን ኣሲሮም ከም ዘለዉ ኢና ንርኢ ዘለና ፅቡቕ እዩ
صلايخا أنا تصيرو كم تسألأكا مخطفأكا كم ذلك نقرأ كان تجميرو نتي جره لبو ديمقراطي ويفتح كتمسك حجزا كاينا إلى مو تدحر أبي زخ زبل كريكم يا سنة إلى سبوز هنا مرأيا يوم معناته all they know نساتهم علامات ناتهم ستجاجامي بسور زي كنا من قديم زقلت ونازلوا أزي مسمنتاي كتحازو وصل زلوا يوم لأن كنا كلتا منقصات تغيرنا اللوا نعتاتهم أصبيغان كحم ما زخلا نساتن دما تحنتي قد مستوسن غزي ريناز أنا حنا زغنا ناي كريكم حج دما حدش أقداسيت سراح أتي actually أتي منقص إرتراز قبراز اللو حنت كابتن تحقوس أن نقر نتلو إذا حجين رياز لنا مخنياتو you really need to address those situations اليوم سبازياتهم صغير كامر أي ترقم يبلون بزياز قبروا زلو ترايسي كم مبزحنا إرتران أزينا خم نحقوس فلوتي صلايخا زخونة تنكذب التعبيد بأفو نلولا ونت كان خالق كان زتنكف زربا خزارب كله قلت في زخونة دبلوماسيا ومنقص قاسات مقبار أبايتانو تقبر النقر ترى قريفكا زخونة ملسي زهب إرترا قدمي سلسة معلتات أخيبا ناي كونغرس دو ناي هزبدو يلا أكيبو نلولا ونت إرترا زدفر برايم مينستر وش تعو سلام نخعكب نيرترا جنشل جيرو نكخيز زفتنو تاجر إرترا كلتا أقد تستفز أميتا تقاتي ما نبزن كلتا معلتا زحلفا انت سلسة معلتي السودان إرترا بحدا جيرو كتصرف تزاريخم تمسأخون تسأقم يبلين زبلو السودان مرحنا بإرترا مزيو السودان أبوش السودان زكازلو سنهلنا هنرينا سلازي السودان مرحنا بإرترا مسمسة سبوق زغون الركبات كايدوم سبوق متس صار كم زلوم سبوق مرددا كم زلوم دحر من صارو منستر قدات وصاينا إرترا دما ناب قبص قيد الله these are هاجرنا بخمسة عين الدبلوماسي كتقويين عندل يا بلصقنا زبلو سمعكا نسو زي زاربو كوي بلون كلا تبلون سبات الله نسخا كمان تترديوكا يا تراسبيغا تراسب سلازخونكا زربا خازا قد سنا يكون وي زرباقي وي ناتكري تو زقد سنا يكون نحاد عبا هاجر زمرح زلو ما راح تزاربو قد عجاو سلازخوني يلكا ختصارف سي صلالة سلازلكا طري ما راحنا هاجر وقكو ويزخل ونيو سلازي كن من تايكت نعقوت فتنا لها نتانك علاتو بزقبان متن مردع لبونايو هاجر يزمرح زلو هاجرو كن من تاي مرحلو نبصبو دي زمرح زلو نبدل ما دي زمرح زلو نعوز بالكات كوينو بزعبالو لو نتكم زعب هاجر كان كزارب كله أبي إثيوبيا تقندي كقد سكازلو هذا نا يوتيوب channel زبل ديكونه ما راحنا هاجر زبلو فيلد مارشال ويكنايتي حلقة صافنا سراوي زبلو زياتهم أقدسي قبل بوم ديم زبلو وزلو كم معكرم ديم زبلو وزلو كبدوم ديم زاربو وزلو أنا زقد سيكونه اتزاربو وزلو ترجم زلو قبرو دي ما يقبرون كارسيس لازم يرترا نتزبلو وزلو at face value كم تازلا تسبيكا بتحت مجارجات تقبر منقصات كم وترو زرعي منقصات دبلوماسياوي صحف ديو ويون دبلوماسياوي ركب مقبار أقداسي سلازي إذا تقبر زلا حنت كابتن إيرترا كل جزء statement كتبلو تخل ويون منقصات كتقبرو تخل نبلت قلنا دما it just gets into their skin فرفر تبلو نقر نتلا إيرترا مسقط ركب كتقبر كلا كم تانا أنا كقطعنا كحرقنا زقبروا كم أجر كفر تبل كام دما حجوز من هنا عادتي لا يغا كعرقك قطعك هذا خما كم شفتن صارما بلا جركا تمالو سلو so Egypt and Eritrea raised the security pact the littoral state only stands مجمريا كأي بحري كبيد زخنا بده قط إيمول بزنا حوتي كجبر زغل زبال زلو نجيبسي كبيد نجار كون خليس أمريكا دما نجيبس هاي تقويه كوراي إيرتراجد كم قطرو this is not our problem نعنا directly نبيننا affect خجبر الناس زغل سجم أيقونة ስለዚህ ሑቶ ከምዚ ገይሮሞ ሑቶ ከምዚ ገበይሮ መንግስቲ ዝኾነቅ አላይ ውፅኒ በዚያ ድማ የመስግነ ሑቶ ፀገምና ይኮነ ኣብዘይ ፀገምና ዘይ ምታብ ድማ ልቦናይ so exclusive control Egypt and Eritrea declared that the Red Sea security and governance are the exclusive responsibility of the coastal littoral states ቀይ ባህሪ መምሕዳር ነተን ኣብ ቀይ ባህሪ ዘለዎ ሃገራት ጥራይ ዝምልከት እዩ ሑቲ ኣብቲ ሃገር ኣብቲ ቦታት ዘሎ ስለዝኾነ ገማግም ባህሩ ንዑ ዝምልከት እዩ እንታይ ክገብር እዩ ንዑ ዝምልከት እዩ ስለዚ ንዑ of course ነቲ international body ንክዓፅዎ ፅቡቅ ኣይኮነን ኢልካ ክትምጉት ትኽእል ኢኻ ግን ቁሩብ ትለይ ንውሽጢቱ ተኢልካ ድማ እቲ ምክንያት ዝህቦም ዘሎ መን ምዃኑ ንፈልጥ ኢና ስለምንታይ ከምኡ የጋጥም ከም ዘሎ projection of Ethiopia they explicitly rejected attempts by non-littoral countries referring to ስለዚ ንኢትዮጵያ ትገብሮ ዘላ ዕንደራ ይኹን ካልእ ኣብኡ ከሎ ቃል ብቃል እውን ጠቂሶም እዚ ዕንደራ እዚ ከብቅዕ ኣለዎ ብምባል
መልሲ ይቦም ኣለዉ ስለዚ እዚ እውን ንዓና ዘገድስ ነገር እዩ ምክንያቱ ሓደ ካብቲ ነቲ ብልፅግና ዝገብሮ ዘሎ ዕንደራ ኣብ ጎንና ኮይኑ ፅቡቅ ዝኾነ መልሲ ክቦ ዝፍትን ሓይሊ መሻርክትና ንዓና ከም ሓደ ኣገዳሲ መሻርክቲ ድማ ኢና ክንሪኦ ዘለና ስለዚ እደን ደፍደደይ እንታይ ይገብሩ ሳቶም ወይ እንታይ ይብሉ ንዓታቶም ዝምልከት ኮይኑ ኩሉ ግዜ ብኸመይ ዓይኒ ክንሪኦም ኣለና ንዓና ዝፀሉ ነገር ክሳብ ዝኾነ ቅልጡፍ ዝኾነ መልሲ ብምሃብ ሰጥለጥ ከተብሎም ምኻል እውን ልቦና እዩ ኣብዚ ሓለፈ እውን ትዝክርዎ እንተኮይንኩም ግብፂ ምስ ሶማልያ እውን ፅቡቅ ናይ ማሪታይም ዝርርብ ትገብር ነይራ ታሳሰይቲ ነጥቢ ድማ ቀፃላ ግብፂ ክብልዋ ከለዉ ደስ ትብለኒ ነጥቢ እንተላሰ sovereignty first ልኡላውነት ቀዳምነት Egypt reaffirmed its full support for Eritrea's territorial integrity and national unity እዚያ ዘረባ እዚያ ፍጹም ሕርኽርኽ ትብል ነገር የብላ ብልፅግና ልኡላውነት ናይ ኤርትራ ቀፃላ ምልክት ሕቶ ዝእቱ ስራሕን ተግባራትን መደረን የስምዓሉ ግብፂ ድማ ብተደጋጋሚ ልኡላውነት ናይ ኤርትራ ዘይድፈር ነገር እዩ ሙሉእ ደገፍ ንልኡላውነትን ግዛእታዊ ሓድነትን ሃገራዊ ሓድነትን ናይ ኤርትራ ጠጠው ንብል እዮም ዝብሉ ዘለዉ ነዚያ ዝብለና ንዓና ድማ ኩሉ ግዜ truly a good friend እጂ እዛ ነገር እዚኣ ለንቀን እንታይ ትብል ዘረባ መፅያ ከላያ ትመፅእ ዘላ ናይ ኢማራት ቀፃሊ ምሳቶም ይራኸብ ከም ዘሎን ገለ ነገር ይትንኩል ክህሉ ከም ዝኽእል ዘንፍት ዘረባታት ኣብዚ ናይ ሚድያታት ናይ ኤርትራ እውን ሰመቀኒ ኣነ ግን እንታይ ኢለ ግብፂ ናቱ ኣጀንዳ ኣለዎ ናቱ ረብሓ ኣለዎ ናይ ግብፂ ቁፅሪ ሓደ ናይ ሴኪሪቲ ፀገም ናቱ ኒል እዩ ካልኦት ኣለዎ ናይ እስራኤል ገለ መለ ክትብል ትኽእል ኢኻ ኣለዎም እዩ ካልኦት ጉዳይ ናይ ማይ ግን ቁፅሪ ሓደ ፕራዮሪቲ ናቶም እዩ ዳይሬክትሊ ኣቢ ኣንፃሮም ኮፍ ኢለላ ዘሎ ጉዳይ እዩ ኣቢ ድማ ኣብዘን ዝሓለፈ መዓልታት ሰለስተ ካልኦት ዲጋታት ክገብር ከም ዝኽእል ሓሳብ ወፂኡ ይቐኒ እዩ ዝብል ግብፃውያን ኣብ ዕድበድ እያ ትሂቦም ዘሎ ገን ምስ ኤርትራ ዘለዎም ዝምድና ክሕይሉ ኤርትራሲ ተድልዮም በር ኤርትራ ትደልዮም ሃገር ኣይኮነትን ኦፍኮርስ መሻርክቲ የድልየና እንዲ ግን ኤርትራ ብዘይ ግብፂ ክትነብር ትኽእል ብርግፅ ነቢራ እያ ቃልሲ ናታ ብዘይ ግብፂ ነይሩ እዚ ሕጂ ዝነበረ መኸተውን በይኖም ነይሩ እዚ ምስ ግብፂ ተኾንካ ፅቡቅ ሽርክነት ተደየለ ድማ ኤርትራ ብነብሳውን ክትመሓደር ትኽእል እያ ግብፂ ግን ንኤርትራ ትደልያ እያ ንብሎ ዘለና ኢና ማሪታይም ሊንክ activation of a new maritime transport ተደጋጋሚ ዝገብርዎ ዘለዎ እዩ እዚ ኣፎም ሲብልዮም ግን ክግበር ዳ ይድንገና ለምበር ፕራይቬት ሴክተር ኢንቨስትመንት ኣብቲ ፕራይቬት ሴክተር እውን ኢንቨስት ክገብሩ ከም ዝኽእሉ እዩ ዝንገር ዘሎ ናሽናል ሴኪሪቲ ኤክስፓንሽን ናሽናል ሴኪሪቲ ለንስካ ግብፂ ነዚ ቀርኒ ኣፍሪቃ ከም ኣካል ናይ ናሽናል ሴኪሪቲ ጌራቶላ ሓንቲ ከስማዓኩም እየ በዓላቶም ዝብልዎ ዘለዉ እዩ ክልተ ባ ሓንቲ ጉዳይ ናይ ገርድ እሞ ኣሜሪካ ኢዳ ክትእቱ ምዃና ስለ ዝንገር ዘሎ እዩ ዝሓጎስ ገፅ እዚ صندوق يزراري بولو أمريكا ندر داغماي أب قدات حداس قدب المحيال أب تدفع الزلاوان إثيوبيا أب لعل الجبسي بزعبا قدب حداسم تررت نغفيتها تقرب كم زلا عايز قلة ظلم إثيوبيا أب زرع عبي قدب حداس إثيوبيا لوي حوان سنح من السحاب أب لعل الجبسي نغفيتها أحيل أحلام كايرو نمرحتي عدي سبا نايتي بروجكت جوجل نت كتكراخر انتلام أمريكا دما أب مونغو كل سين هدرات دويد سنح در داغماي متنسا دبلوماسيا وساعتها أب تحيل الزلاوان يوم زي دحرواي من اللوات نغفيتها عدي سبا كايرو من قصة معخنا زينا إثيوبيا عدي سبا نتعب سماوي أباي أبدبر نايل زلو قدب حداسم مملأن مزوار محلو جنس قمت وسيد زبل جبسي بدرجامي زجل استخاتات المجلسات بصفحات تنوف يا زلام عبال بايت وكل تزبطات إثيوبيا محمد علي راروسي أب جبسي زغرب وكسم نتي تاريخ أو كون نتي لزجلتهم اسم مسرة مسكلات أجرا وحدي كمون لمعتها ومسرات لعلوت حجرات تفاس أبايم عيش زبل مخاني جليسهم كانوا نتي جزء حلو سرعات بحتى ومقص أربع أباي كتعقبوا تدل كبليو وغيسهم مع كم زين إثيوبيا بنا حدي مور عطوا هاي مريم استحفة نايرو إتو صحفون زحت مخينهم جبسي أبو بايتوس أتحبرات حجرات حوسو أبو براو مدركات حدا وجناوي زبل كعل بغزال التقيمم أبراو مركز إثيوبيان مدخاميات تسعة زلايرهم هذه تحدث وتت كعلات أبو منجو جيبسون إثيوبيان واشنطن نتي أبو مودعتا كتشين سران ربعات جميلو تقاري سلطان حمد دردر داغماي كتب برابرو أبو تسعر الزلاوانيم جيبسي نتي إثيوبيان مملع أسرحم عبي قد بحداث إثيوبيا بيناوي بمبال لمسرحة عالم لقاو حقي ዶናልድ ትራምፕ ካብ ድራማታት ክወፅእ ስለዘይ ከኣለም በር ነዚ ጉዳይ ናይ ግብፅን ኢትዮጵያን ብፍላይ ናይ ትገርድ ጉዳይ ኢዱ ክእትወሉ ምዃኑ እዩ ዝንገር ዘሎ ነዚ ስለ ዝፈልጡ ዘለዉ እንዳ ብልፅግና ዝብልዎ ዘለዎ ስምዑ أحمر አሁንም የግብፅ ጣቢያ ነው ይሄ 360 አልዓረቢያ የሚባል ጣቢያ ነው የግብፅ ጣቢያ ነው ምን ትላለች የናይልና የባህር ጉዳይ ትላለች سوري على متواتشو صعد معركة النفوذ في القرن الإفريقي إيه بأفريقيا كندلاي من يبلاي يكون يميلو تقلنو بك بقل سنوي نقولون من بزيه أكبابي يبلاي يكون جبس ويس إثيوبيا لذلك إهنن قداي بقل سينقرون لبو ما ينكادنك إثيوبياوي نقلي لايشل بفتصم
በጣም ነው የሚገርመው ማለት አንድ በግልጽ እየነገሩን ማለት ባንስ ደባብቀው ለዲፕሎማሲ እንኳን እንደዚህ የሆነች ነገር አሽሞንሙነው እንኳን ቢሉን ነው በግልጽ ይሄ ጉዳይ የበላይነት ጉዳይ ነው በቃ الصراع بين مصر وإثيوبيا يتجاوز ይህ በኢትዮጵያና በግብጽ መካከል ያለ ህዳሴ ግድብ والممرات البحرية ከናይል ውሃ ጋርና ከባህር መተላለፊያ ጋር የተያያዘ ሕጂ እንታይ ዝብሎም ዘሎ ናይ ግብጽ ሚድያታት ድሌታቶምን ሓሳባቶምን ዝሓቡ ይኮኑን ተደጋጋሚ ዋላ ሳቶም ጥራይ ዘይኮነስ ዋላ እቲ ነቲ ቀርኒ ኣፍሪቃ ዝከታተል ጉዳይ ዝብሎ ዘሎ እቲ ሜኒው ሜጀር ሪጅናል ፓወር ክኸውን ዝኽእል ናይ ሪጅናል ኮምፒቲሽን ከም ዘሎ እዩ ዝንገር ኣመንጎ ኢትዮጵያን ከምኡውን ግብፂ ክልቲኣቶምን ዲፕሎማቲካሊ ተወዳደርቲ እዮም ምክንያቱ ኢትዮጵያ ንሕብረት ኣፍሪካ ዘእንገደ ሃገር ክኸውን ከሎ ግብፂ ድማ ነቲ ኣረብ ሊግ ዝበሃል ዘእንግድ ሃገር እዩ ስለዚ ነናቶም ዲፕሎማስያዊ ጭዋዳ ኣለዎም ኢንፋክት ግዳ ሓቂ ወይ እውን ገለ ከም ተወሰኸ ሓቂ ድማ ግብፂ ካብ ሙሉእ ዓለም ዝዓበየ ኤምባሲናቶም ኣብ ኣሜሪካ ኣይኮነን ዘሎ እዮም ዝብሉ ወይ ኣብ ብራስልስ ኣብ ኤሮጳ ሕብረት ኣይኮነን ዘሎ እንታይ ዳ ኣብ ኣዲስ ኣበባ እዩ ዘሎ ይብሉ ስለዚ ቀዳምነት ናቶም ኩሉ ግዜ ናይ ማይ ጉዳይ ምዃኑ ምግንዛብ የድልየ ስለዚ እዚ ውድድር እዚ መን እዩ ኣብዚ ቦታ እዚ ፀብለልትነት ክህልዎ ዝኽእል ንዝብል ምዃኑ እዮም ዝነግሩ ዘሎ nothing surprising everybody is for their interest ኣነ ዝገርመኒ እቲ ብልፅግና ዝበሃል ነፍሱ እውን ፅቡቅ ገይሩ ዝፈልጥ ኣይመስለኒ ኣብ ውሽጢ ዓድኻ 6-7 ብረት ኣልዒሎም ክድስቑኻ ዝውዕሉ እናሃለዎ ከለዉ ከመይ ገይሩ ብዛዕባ ሪጅንን ብዛዕባ ካልእን ክዛረብ ሞራል ዘለዋ ነገር እዩ ዝብለኒ ኣብ ካልእ ዓለም እኮ ግብፂ እኮ ድኽነት ኣለዎ ሽግር ኣለዎ እዩ ኣብ ውሽጢ ዓዲ ግን ብረት ሒዙ ነቲ መንግስቲ ከውድቕ ዝፅዕረ ሓይሊ የብሉ መጀመርያ ክትገብሮ ዘለካ ናይ ሪጅናል ፓወር ደገሎ ክትገብር ትኮንካ እኮ መጀመርያ ሃገርካ ኢኻ ትቆፃፀር ዘለካ ገዛኻ ኢኻ ትቆፃፀር ዘለካ ገዛኻ ትቆፃፀርካ ብዛዕባ ቀይሕ ባሕርን ብዛዕባ ካልእን ክትዛረብሲ ሕፍረት ምተሰምዖም ነይሩ ግን ተሓፍሩ ሰባት ኣይኮኑ እዚኦም so ዝብል ዘሎ discuss the geopolitical struggle between Egypt and Ethiopia okay ኣመንጎኦም ህልኽ ክህልወኩም ይኽእል እዩ retaliation via the Red Sea following Ethiopia's perceived diplomatic and engineering victory regarding the Gerd Malatu. The speaker claims Egypt is retaliating by attempting to block Ethiopia's strategic access to the Red Sea. So, Gipsi nati bahagna bahar zallo min Ethiopia tatawko tablom ya tadali zibil zallo. Majamriya እቲ ብልጽግና ነፍሱ እውን ጽቡቅ ገይሩ ዝፈልጥ ስለ ዘይኮነ እቲ ካልኦት ከም ኣጀንዳ ንምፍጣር ዝጥቀሙሉ ዘረባ ከም ሓቂ ገይሩ ይወስዶ ከምዚ ንሱ ኩሉ ክገብር ዝኽእል ዓቕሚ ዘለዎ መጀመርያ ብልጽግና ዓቕምታቱ ድሩት ምዃኑ ኣብ ኣፉ ዘይኮነ ብተግባር ፋኖ የርኢ ኣሎ ፋኖ ህያው ኣብነት እዩ ብልጽግና እንታይ ዓይነት ዓቕሚ ኣለዎ እንታይ ክገብር ይኽእል እንታይ ክገብር ኣይክእልን ህያው ኣብነት ፋኖ ኣሎ ስለዚ ንፋኖ ክትሓልፍ ኣለካ መጀመርያ ብሸነ ክትሓልፍ ክትክእል ኣለካ ስዕር ክትክእል ኣለካ ولا زي ديالوج الكامز يخزر لها ونبعبيو بسلام الكلام زي مسخ ياخذ السفلتي دي هيستوريكال كم ما تاريخ جبسي افغندو افغرعدو نابلو حتى افغندتنا افغرعن كسعري تقولينهم ايرتراين سلازنا بريهم سعركم لك كم تا وانش افريقيا حنت زي وسيدنا يزبلو بنا ايرترا تصاوت تجيركم زوسطكم غندال غندتن غرعنا يتبلو غندتن غرعنا يكون ابت كباب يكون زلو اب غندر كباب زغبر زلو كينات كان كسعري كالكم الله ስለዚህ ኣብ ጉርዓን ጉንደትን ተስዒርኩም ኤርትራውያን ስለ ዝነበሩ እቲ መሬት ድፈልጥዎ ነቲ ኩናት ድፈልጥዎ ስለ ዝነበሩ ኢኹም ስዒርኩም if it happened ኤርትራ ያስዒራቶ ዘላ እዚ we need to claim our history this is our history ያይ ሕጂሲ ሓደ ሰብሲ ካብ ኢትዮጵያ ተበጊሱሲ ሰራዊቱ ሒዙ ተኸይዱስ ኣብ ጉራዕ ከባቢ ደቂ ኣምሓረ መፂዩሲ ኣይ ተዋጊኡ ንግብፂ ስዒር ወቅት ብሉን እንዲኹም ማለት እዩ it's not even ንዓድዋ መብፅሖም ከማን ተኣምር እዩ ترديهم لهم نعدوا مبسوط سرايت تأخيبو أبعد وانكو من اللي كن كالوتن كلهم زي مسكروا جنناتنا يرترايو مسجزية كله ولي حكواتي أبعد بغلتي شنق مستليان كانوا نتليان بمشكع نتي بوجن محرز بوجن مليليك دولا جلسنا برد ما خيالات كوماندراتنا كوينات كانوا نعوز حجزون صميم كحدا ما صلوا زغونجن نتوم تليانويان أف نابلو ملي شمام نتوم يرتراين دما زجبروا أسكح كحجفئي ካብ ኣምሮ ኤርትራውያን ክጠፋ ኣይክእልኒ ስለዚ ጉራዕዶ ጉንደድ ናበልኩም ቅድሚ 200 ዓመት ዝነበረ ኣውያት ኣይተስምዑና ትማሊ ናብ ዝኸትኩም ክድከሩ ትውዕሉ ዘለዎም ፋኖ ሓቀኛ ሓይልኹምን ምስልኹም ፋኖ የርእየኩም ኣሎ this is who you are so ካልእ ደይ ለፅንፅዋይ ከምፁልና ኣይንፍቱን ደስ ዝብለና ኣይኮነን ቀፂሎም ከም ትሪእዎ ዘለኹም ኢንሰርክመንት ስትራቴጂ ንቕርቀር ኣለና ይኸቡና ኣለዉ ይብላ ኣሎ ነግራም ተኮይንካ ኩሉ ሰብ ይፀላእካ
كقرقركاي كعصوكاي of course this is nothing special ስለዚህ ግብፂ በሱዳን ጌራ በሶማሊያ ጌራ በኤርትራ ጌራ በደቡብ ሱዳን ጌራ ተዓጽኦና ላይ ብሎ ነው ያዓጽኹም ያለው ተንጎራውቱም ስለደይ አምንኹም ስለደይ ፈትኹም ምስ ጸላእትኹም ሽርክነት ክገብሩ ጸገም የብሎም ኤርትራ ምስ ግብፂ ጸገም ሃልይዋ ይፈልጥን ግብፂ ንሉላውነት ናይ ትደፍር ንባሕር ናይ ተቋምት ንዓሰብ ናይ ተቋምት ዓሰብ ተቋሚታ ድማ እንካን ሃባን ብዲፕሎማቲካሊ በቲ ናይ ቁጠባ ቋንቋ እዩ ስለዚ ግብፂ ንዓና ስጋት ኣይኮነትን ንዓኻትኩም ክትበልዓኩም ትደሊ ትኸውን your problem not our problem in fact ክልቲኹም ዘይምስማዕኩም ንኤርትራ advantage ከም ኩሉ ግዜ ከተሰዕሉሉ ዘለኩም ናይዞም ክልተ ሃገራት ዘይምስምማዕ ንዓና advantage ክሰማምዓ የብለን እንጂ ሓተደና ተበላዓ ከለዋ ንክልቴን ተኺልና ንክልቴን በቃ ምሳኻለኹም ናበልካ እቲ ዝመፅእ ወለዶ ኣነ ከመይ ዝብለኩም ናይዞም ኩናት ንዓና ኢሞሽናል ክምልከተና ዝኽእል ጉዳይ ኣይኮነን ሓተዶም ክባልዑ ደልዮም it's a problem it's not our problem ኤርትራ ኣብዚ ጉዳይ እዚ ዝበፅሓ የለን እሶም ክሰማምዑ ስለዘይክእሉ ዝፍጠር ዘሎ ፀገም ናታቶም ሽግር ንዓና ሽግር ክኸውን ኣይክእልኒ እዩ ኣይነፍቅድና ድማ ግብፅን ኢትዮጵያን ክዕረቑ ይደልዩን እዮም ንክልተ ሚእቲ ዓመት so be it this is not our problem ኤርትራ እያ ተረዲኹምኒ እንጂ ብልፅግና ፈንጠርጠር ተይሉ ምስ ግብፂ ኢና ሽርክነት ንገብር ኖርማል ሽርክነት ደይኮነ ከዓ ዓሚቕ ሽርክነት ምስ ግዜ ድማ ወተሃደራዊ ሽርክነት ተገይሩሎ እንዲ ዝበሃል ዘሎ ግን ኣባይታ ዓው ዝበለ ቋንቋ ክንሰምዖ ኢና ንደሊ ኣብ ዓሰብ ዲ ኣብ ካሊእ ምስ ኤርትራ ሓበራዊ ወተሃደራዊ ልምምድ ሓበራዊ ወተሃደራዊ ፅምዶ ከም ኔቶ ዓይነት ስምምዕ ኢንፋክት እቲ ኣብ ኣስመራ ዝተፈራረመ ኤርትራን ግብፅን ሶማልን ናይ ስሉሳዊ ኪዳን ዝገበርዎ ከምኡ እዩ ዝብል ናይ ሓንቲ ሃገር ልውላውነት ተተንኪፉ ናይ ካልኦት ሃገራት ከም ዝተከንፈ ኢደን ንክእትዋ እዩ ዝብል ስለዚ ከምዚ ናይ ኔቶ እዩ ንሓንቲ ሃገር ምጥቃዕ ንሰለስቲአን ከም ምጥቃዕ እዩ ጀስታ ከምኡ ኢላ ኤርትራ ማርኬት ክትገብሮ ወይ ከዓ ኣድቨርታይዝ ክትገብሮ ስለዘይደለየት እምበር ከምኡ እዩ ስለዚ ናይ ኤርትራ እንተተንኪፍካ ንግብፂ ከም ዝተንከፍካ ንሶማልያ እንተተንኪፍካ ድማ ንኤርትራ ከም ዝተንከፍካ እዩ ነይሩ ሶማልያ ባዕሉ ሸተት ኢሉ ኮይዱ ኣሎ ክመለስ ዘይምለስን ካሊእ ምስ ሱዳን ዘሎ ኩነታት ግን እሱ እዩ ዘንፀባርቐልና ዘሎ ስለዚ ሕጂ ድማ ኣብታ ፅምዶ ትግራይ ዝበሃልካ ከኣቱ ይደሎ ኣሎ ፋይን ትግራይ ክትመፅእ ዘለኻ ኦኬ we have no problem ፋኖ ክትመፅእ ዘለኻ ኦኬ we have no problem everybody come ኩላኻትኩም ክትመፁ ትኽእሉ ኢኹም ጥራይ ውሽጣዊ ጉዳይኩም ንዓኻትኩም ዝምልከት ኮይኑ ስለዚ እንታይ እዮም ዝብሉ ዘሎ እዚ እቲ ኢትዮጵያ ኣብ ነፍሲ ወከፍ ቦታ ውግን ጎረ ውግን ዘለዎ እዚ ግብፂ ካ ትጥምተና ኣላ ግብፂ እውን ትመፀና ኣላ ሱዳን ትመፀና ኣላ እዮም ዝብሉ ዘሎ ጀነራሊ ክትርእይዎ ከለኹም እታ ኢትዮጵያ ትበሃል ምስ ነፍሳ ሰላም ዘይብላ ሃገር እያ ምስ ነፍሳ ርግኣት ዘይብላ እያ ንትግራይ ክትሃረም ትፍትን ንኣምሓራ ክትጥፍእ ኣብ ኣምሓራ እቲ ካልእ እውን ሰላም ዘለዎ ከይመስለኩም ቤንሻንጉል ከምኡ ኣብ ጋምቤላ ከምኡ everywhere there is a problem እዚ ኤርትራ ኣብዚ ጉዳይ እዚ ጉዳይና ኣይኮነን ግን ከይፈተናት እትውና ስለ ዘለኹም ርግፅ እቲ ኩነታት ምክትታል ዘድልዮ እዩ ጎኑ ካልይቲ ፀርፀር ተብሎም ዘለካ እዚያ ኣፈወርቅም ንዝሓለፉ እግራዊ ዲፕሎማስያዊ ፀውጢ እናወስኸ ኣብ ዝኸደሉ ዘለዋን ኣብ ወንበር ላዕለዋይ ቤት ምክሪ ስግግር ሱዳን ጀነራል ዓብድልፈታሕ አልቡርሃን ናብ ርእሰ ከተማ ኤርትራ ኣስመራ ከይደሎም ልኡኽ ጀነራል አልቡርሃን ኣብ ኣስመራ ኣብ ዝዓለበሉ እዋን ጉዳይ ፕሮቶኮል ኣብ ሽንድራ ይዘክረም ምልክት ናይቲ ዞባ ንዓበይ ዝኽእል ዘለዎ ወተሃደራዊ ምሕዝነት እውን ተራእዮም ወዲ 80 ዓመት ፕሬዚደንት ኤርትራ ኢሳያስ ኣፈወርቅም ንዝሓለፉ 3 ዓመታት ምስ ሓይልታት ቁጡፍ ደገፍ RSF እናተዋግአ ከም ፀንሐም ኣገራዊ ሰራዊት ሱዳን ብፅኑዕ እናደገፈ ከም ዝኾነ ዝተፈላለዩ ፀብፀባት ዘመልክቶም ሚኒስትር ዜና ኤርትራ የማነ ገብረ መስቀል ኣብ ማሕበራዊ መራኸቢታት ገፁ ክልቲኦም መራሕቲ ኣብ ክልቲኣዊ ዝምድናታት ህልው ቅልውላው ሱዳን ከምኡውን ኣብ ዞባዊ ጉዳያት ሰፊሕ ዘተም ከም ዘካይዱ ገሊፆም እዚ ርክብ ክልቲኦም መራሕቲ ድሕሪ ምጅማረት ኩናት ካብ ዘካይድዎ ተኸታታሊ ብምኽኻር እቲ ዳሕረዋ እዩ ይኹን እምበር ዑደት አልቡርሃን ናብ ኣስመራ ብፍሉይ ኣይነበረን ብከቢድ ፖለቲካዊ ፀቕጢም ማሕበረሰብ ዓለም ዝተደገፈ እዩ ሓላፊ ሓይልታት ምክልኻል ሱዳን ዝኾነ ጀነራል ጉጅለ 7 ማለት እውን G7 ኢንዱስትርያዊ ሃገራት ሕብረት ኣውሮፓን ሃገራዊ ሰራዊት ሱዳን ሓይሊ ቁልጡፍ ምላሽ RSF መሻርክቲ ዕጡቃት ጉጅለታትን ብቁልጡፍ ተፃቦታት ደው ኣቢሎም ናብ ቀታዊ ድርድር ክምለሱ ኣብ ዝፅዋዕሉ መዓልቲ ናብ ኣስመራ ተጓዒዙ ዘሎ ጀነራል አልቡርሃን ማሕበረሰብ ዓለም ብአልቡርሃን ዝምራሕ ሰራዊት ሱዳን ንፁር መልእኽቲ ይሰሪዱ እቲ ኩነታት ንምጉዳን ዝቐርብ ፃውዒታት ሰላም ተደጋጋሚ ምንፃግን ምሕሳምን ደው መንግስቲ ሱዳን ሌትናንት ጀነራል ዓብደልፈታሕ አልቡርሃን ኣብ ኤርትራ ምብፃሕ የካይዳሎ ሎሚ ናብ ርእሰ ከተማ ኣስመራ ዝኣተወ ጀነራል ሰራዊት ሱዳን ዝወሰደት ኤርትራ ምትእትታዊ ሃገራት ወፃኢ ነቲ ጉዳይ የሓላልኾ ከም ዘሎ ክትነቅፍ መፅናሓ ይፍለጥ ኣስመራ እቲ ደማዊ ንዓናውን ኩናት ኣብ መንጎ ሱዳናውያን ብዝግበር ልዝብን ብደገፍ ጎረባብቲ ሃገራትን ክፍታሕ ኣለዎ በሃሊት እያ እቲ ኣብ ሚያዝያ 2023 ዝተወልዐ ግጭት ሱዳን ኣብ መንጎ ጀነራል አልቡርሃንን መራሒ ሓይልታት ኣብ ዳዕመል ሰሪዕን ናው እቲ ካልእ መዳይ ናይቲ ኩናት ድማ ክንከታተል ኣሜሪካ ኣብዚ ጉዳይ እዚ ኢዳ ክትእቱ ዝተፈላለየ ፈተነታት ትገብር ከም ዘላ እዩ ዝንገር መርኣያ ናቱ
مجمريا حنت لنكنا جبتي أب ميدياتات تزور زلا بميديا إسرائيل دما عبق ولا احترقي زلا مكبكم. Has just unveiled the biggest military headquarters on the planet, and it comes with a message. President El-Sisi inaugurated the Octagon on Saturday, a sprawling AI-powered command complex outside Cairo that makes the Pentagon look modest. It is 7 to 8 times larger in floor space. It's packed with next-generation military technology, and it's designed to coordinate Egypt's entire national security apparatus under one roof. مچم እዚ ግብፂ ኣመሪቃቶ ዘላ ኣብ ዓለምና ዝዓበየ ናይ ሚሊተሪ ካምፓስ ወይ እውን ወታደራዊ መደበር ዝዓበየ ካብ ፔንታጎን ናይ ኣሜሪካ ፅቢቑ ዝዓቢ ኦክታጎን ዝበሃል እስራኤላውያን ከም ሓደ ዓብዪ መፈራርሒ ነጥቢ ወይ እውን ከም ሓደ ዓብዪ ሓደጋ ገይሮም እዮም ዝርእይዎ ዘሎ ወል ግብፂ ክንዲዚ ዓይነት ወታደራዊ ጭዋዳ ክትግትር ምኻላ ኣብ ንኣትዎ ዘለና መድረክ ፍሉይ ነገር እዩ ፍሉይ ነገር بحيلها حيلي سأزي أقداسي حجنا أتوزر أتينا زلنا مدرخ نقصر له زلنا مدرخ حيلي أقداسي حيلي مهلا وترى يكون حيلي بروجكت مقبار ما حيلي خمسة لك مرأي أونا أقداسي نتالو لأنه كل ذا attention دائما كركبي we all know دونالد ترامب حيلي يدفط سأزي نزع فيديو زيان تبصي حملو I like this guy يخبل كجمر again مش عرفت خاص لزغنا نتركن نجبسن نكريت يوم فلو يفقر خمسة لوب يزنقر كمون السعودية سلازي زي حركاتي إسرائيل ويزبلا زلي designed to coordinate Egypt's entire national security apparatus under one roof. But it was what Sisi said during the ceremony that raised eyebrows regionally. Dressed in full military uniform for the first time in over a decade, he declared there will be no popular normalization without a just peace ending the occupation. He's obviously referred to Israel, and it's a pointed signal that while Egypt's 1979 peace treaty with the Jewish state remains intact, public-level ties are going nowhere fast. To discuss كم تري وزن لهم إسرائيلويان كل جزء سقات سلزل اليوم زي أساسي بزعبا فلسطين ون بزعبا نازا تو ستي سولوشن ركو هنا يريابو زد ما إسرائيل كمن أفجرهم يمزري وسم سلزي تغيرو زلو عبي وتهدراوي بروجكشن عبي وتهدراوي عقمي من أبارغي أمها ب دونالد ترامب دما قربا محزنت كم زلهم دونالد ترامب دما قال بقالو يفكرين سيسي زبله لاف at first sight ري كبلون فقرك حزنان حدا يقيننا بلا بستيج استزاربه مالتيو اذا كله يري ولو يم نتنياهو فقرناتو فقرنا دونالد ترامب مس اردوان كمدما مس كلتين كتحازلكم مخنياتو اسرائيلاويان نخلتي كم عبي سقات يري وصلوا زلو نكلتين كتحازلكم there is also this story لنكنه viral story قين زلي أب ناتو وعلى ناتو أبي جيرون يرويلنا نيرنا أب تركي بريزنت ناي تركي نقولهم تما ومتيهم زنبر مرحتين تاهي أبي بوم نزيهم ناي مرحتين ناتو تريهم زلهم زم مرحت زيهم تاهي أبي بوم مسلكم شقط تشقط هاي تمسر رأي وابزي ناس واري إندستري سلزلوا أسواري شط اللهم سلزلوا نزاع شقط كم هي أبي بوم قليهم فريهم كوز دواي كالون قليهم البوليس عركي بوما قليهم قلقيرهم نزاع شقط زيا كم هي أبي بوم شقط هي أبو وهب هو كم زوهاب إردوان ريوا مالو دونالد ترامب دما أبتن كلته معاتري سلسة معاتا وزجبرن كسع كندم سير إردوان أركنت كم زلوا يزارب زلوا F-35 كشطوا له 5 دلل جداك العلو كم زدلل نزلنا بس ياخذ ما نتنياهو كيدو كرغبة دلينيرو أي كرغبة ما فقالني يكون دونالد ترامب سلازي نايزن ريوز لنا دونالد ترامب فولي فقري بس إردوان أي تركوا زجبرو زلوا إسرائيل دما كم حدا عبيسك أدري وزلوا انتهي تترجمي يمزول زلوا وانا شويو This was very on brand, and ironically, the two biggest problems internally challenging the NATO, Turkey and Trump, had taken center stage at the NATO summit. And that's where the story becomes global. You see, Turkey's geopolitical game plan becomes 10 times stronger with Trump by its side. So Trump, NATO, F-35s, Syria, Israel, Saudi Arabia, and more. تركو كم تري وزن لهم زي إردوان كم لومي متشي ويفلتني كم لومسي سنترال بوتا حيزا يفلتني نتنياهو بعلم درجات نتسيل له تسأل له دونالد ترامب يدفتونير دونالد ترامب لما قرب شلل كقابزو جنبير له تركي بوتين يفتوه تشاينا تدليو سعودية تدليو باكستان تدليو إيران وين تدليو everybody is دليو زلو نسود ما نيتو بملو دما اب تركي تمركسي خيدالو اسوار كشطلهم زخل كاب امريكا وصاي زبلص درونات كشطلهم زخل زلو بزوان زي اكل ناي نيتو زخونه تركي سلازي تركي is becoming a very indispensable
ተደላይ ሃገርና ኾነ ይመጻሉ ነዚ ኩሉ ተደላይነት ናቱ ድማ ዶናልድ ትራምፕ ፍሉይ ፍቅሪ ከም ዘለዎም ኤርዶዋን ኣብ ቱርኪ ኢንፋክት ኣብ ናይ ኔቶ ዋዕላ ኣይመኸትኩን ነይረ ኣብ ቱርኪ ስለዝኾነ ጥራይ ዝኸይ ዘለኹ ኢሉ እዚ ኩሉ ነገር ድማ ክገብረሉ ድልውነት ኣሎ ያው ኩሉ እዚ ክትሪኦ ከለኻ ኤርዶዋን ናበይ ገፁ ክወስዶ ይኽእል እዚ ነገራት እዚ ኣብ ሶማልያ ዘሎ ኩነታት ዘክሩ ኣብ ሱዳን ዘሎ ኩነታት ዘክሩ ካልእ ናብ ኤሮጳ ዝገብርዎ ካልኣርሲ ኮይኑ እዚ ነገር እዚ ምስ ቀይሕ ባሕሪ ዘሎ ኣብ ሱዳን ዘሎ ኩሉ all becoming part of a Turkish script, a political ambition with global consequences. So what's the link? Let's find out. The tone before Turkey even entered the frame. Trump used the opening day of the summit to revive a fight most of Denmark's hand. Briefly, he also floated using the ብሓፈሻ እንታይ እዩ ዶናልድ ትራምፕ ነቲ ትርኩዝ ደልዮ ዝነበረ ተኣማንነትን ፍትወትን ከምኡ ድማ እቲ ትርኩዝ ደልዮ ዝነበረ ሓይልታት ብኩሉ መንገዲ ንኽረክብ ይሕግዞ ከም ዘሎ እዚ ድማ ንእስራኤላውያን ከም ዓብይ ስቃት ዝረኣየሉ ዘሎ እዩ እገዳ ከልዕለሎም እዩ ምስታ ናይ ግብፂ ድማ ሓውስዋ ግብፂ ድማ ከምኡ ናይ ግብፂ ፕሬዚደንት ድማ ምስ ዶናልድ ትራምፕ ፅቡቅ ዝምድና ገይሩሎ ስዑድያ ለንቅኔ ኣፅዋር ክሸጠልካ ኢለ I'm just connecting all the dots ምንታን ነገራት ክበርሃልና ኩሎም እዚኦም ነገራት ንፅል ነገራት ከም ዘይኮኑ ዝተኣሳሰሩ ነገራት ምዃኖም ኩሎም እዚኦም ድማ ኣብ ቀርኒ ኣፍሪካ ተራ ዘለዎም ነገራት እዮም እቲ ኣብ ኤሮጳ ዝገብርዎ ካል ነገራት በይኑ ኮይኑ ኣብ ቀርኒ ኣፍሪካ ወይ እውን ኣብዚ ከባቢና ዞባዊ ኩነታት እዚኦም ነገራት እዚኣቶም ፅልዋ ክህልዎ Israel strategic cooperation, opportunities in water, energy and development. Ethiopia and Israel formalized a significant declaration of intent to deepen cooperation in water resources, renewable energy, agriculture and infrastructure. The agreement signed in Addis Ababa by Ethiopian Minister of Water and Energy, Haftamu Ittafa, and Israeli Minister of Energy and Infrastructure, Eli Cohen, marks a practical step in bilateral relations. It emphasized Israeli technological expertise in water. ከም ትሪእዎ ዘለኹም እዚ እስራኤልን ኣሜሪካን ሓደ ካብቲ እቲ እስራኤል ዝበሃል ነዚ ኢትዮጵያ ብዙሕ ነገር ክገብረሉ ከም ዝደልን ከም ሓደ ኣገዳሲ ሃገር ገይሩ እዩ ዝርዮ እጂ ብኸምኡ ኣብ በቲ ምስ ግብፂ ዘለዎ ምትልላኽ እውን ይርይዎ ስለ ዘለዉ ኣገዳሲ ስምምዕ ተፈራሪሞም ከም ዘለዉ እዮም ዝነግሩና ዘለዉ እሱ ከዓ ናይ እንታይ ኮር ሴክተርስ ዋተር ማኔጅመንት ሪኒዌብል ኤነርጂ ኣግሪካልቸር ኢንፍራስትራክቸር ማይ ኣቃበ ናይ ማይ ዝብል እጂ ግብፃውያን ነዛ ናይ ማይ ጉዳይ ክትስማዕ ከላ ኣለርጂክ እዮም ዝኾኑ ከምኡውን ተተካኢ ፀዓት ሕርሻ ኢንፍራስትራክቸር ኦፍኮርስ ናብ ሕርሻን ኣብዚ ተተካኢ ፀዓትን ቀለልቲ ይኮኑ እስራኤል ኣብ ትሕቲ ቅርፂ ዝብል ከዓ ኣገዳሲት እያ ምክንያቱ ትሕቲ ቅርፂ ዲጋታት እውን ክኸውን ስለዝኽእል ዋተር ቴክ ስለዚ እስራኤል ንኢትዮጵያ ብዝከኣሎም ክሕግዝዎ ከም ዝደልዩ ረብሓ ክህልዎም ይኽእል እዩ ቁጠባ ስለዝኾነ ንሱን ረብሓታቱ ዘገድሶ እዩ ብዙሕ ቡን ካብ ኢትዮጵያ ዝወስድ እዩ ኢንፋክት ንቁጠባ ናይ ኢትዮጵያ ኣገደስቲ እዮም እቶም እስራኤል ዝበሃል ብዙሕ ኢምፖርት እዩ ዘለዎም ፅቡቅ ንግዲ እዩ ዘለዎም ግን ኩሉ ግዜ ናይ ቀይ ባሕሪ ኣጀንዳታት ናቶም ክትሪኦ ከለካ እቲ ኢትዮጵያ ዝበሃል ከም ሓደ ተወሳኺ ካርዲ ናይ እስራኤል ገይሮም እዮም ዝጥቀምሉ ከምኡ ድማ እቲ ኢትዮጵያ ዝበሃል እቲ እስራኤል ዝበሃል ብዙሕ ዲፕሎማስያዊ ሽግራት ንኸይመፆም ዝኽልክለሎም ሓይሊ ገይሮም እዮም ዝርእይዎ ኣጋይን ኩላቶም እዚኦም ነገራት እዚኣቶም ብቕልጡፍ ኣብ ዝቀያየሩሉ ዘሎ ኤርትራ ነቲ ኩነታት እናንበበት ዘድሊ ስጉምቲ እናገበረት ክትከይድ ጥራይ ዘለዋ እዚ በዚ ዓይኑ ክንሪኦ ከለና ናይ ሑቲ ምንቅስቃሳትን መጠንቀቕታን ኣብዚ ከባቢና ነቲ ቀይሕ ባሕሪ ዝነበረ ነቲ ናይ ቀርኒ ኣፍሪካ ዝነበረ ኩነታት ተወሳኺ ካርዲ ዋይልድ ካርዲ ኮይኑ መፅይዎ ነገራት ንኽቕየሩ ቅልጡፍ ዝኾነ ለውጢ ንኽግበር ብዙሕ ድፍኢት ይገብር ከም ዘሎ እዩ ዝንገር ኤርትራ ድማ ብዝከኣላ ነቲ ኩነታት ንረብሓ ክትጥቀመሉ ክትጓየ ግድን እዩ ከምኡ ድማ ክግበር ዝግብኦ ባህልቲ ኢና ናብ ሱዳን ንስገር Witnessing some of the worst types of violence, harm to civilians, and the continued escalation of drone warfare and airstrikes that are causing significant damage to humanitarian and civilian infrastructure and hindering humanitarian assistance. The conflict in Sudan has also seen some of the worst types of fighting and violence that humanity has experienced. ኣሜሪካ ኣብ ጉዳይ ናይ ሱዳን ተገዳስነት ከም ዘለዋን ሓይሊ ሓልዮት ከም ዘለዋን ከተምስል እያ ትፍትን በት ሶፋር ክንሪኦ ከለና ኣብ ጉዳይ ናይ ሱዳን ሓደገኛ ኣስተዋፅኦ እምበር ፅቡቅ ኣስተዋፅኦ ከም ዘይብላ ርኢና ኣለና ግን ነቲ ጉዳይ ናይ ሱዳን ጣልቃ ክእቶን እቲ ኩነታት ናብ ርቃት ገፁ ንክኸይድ ምዕፅንታ ይገብሩ ከም ዘለዉ እዩ ዝመስል but I don't believe it I think ናይ ኣሜሪካ ፀያቂ ተራ ከም ዘሎ ኣብቲ ጉዳይቲ ምርዳእ የድሊ
ኮይኑ ተሪፉ ግን እቲ ጉዳይ ናይ ሱዳን again ከም ሓደ ዓብይ አጀንዳ ይዘ levels of our government, the case is being made and pressure is being applied to relevant ወጣቶች አፈሳ ፈርቼ ነው የመጣው። በኤርትራ በኩልም በሱዳን በኩልም ወጣቶች እየተሸጡ እንዳለ አሁን በሁሉም የሚታወቅ ጉዳይ ነው። ያ እኛ ወጣቶች አሁን ባስገዳጅ ያላመነበት ጦርነት ድጋሜ ወደ ጦርነት አንገባም የሚል የወጣቱ እጅግ ስትራግል እያደረገ የጦርነት ነጋዴ የሆነው ልጆቻቸውን አይሞቱም። የትግራይ ወደ ጦርነትም በግድ ትግራይ ድረስ እየመጣ መንግስት የሰላም ከባድ ያጣን በትግራይ ውስጥ አባት ማቅ ከም ትሪእዎ ዘለኹም እዚ ብበዓል ጻድቃንን ረዳን ዝተወደበ ተቃውሞ ወይ ሰላማዊ ሰልፊ እዩ። እዚ ድማ ተጋሩ ንዓቢ ድሌቱ ንክገብር ናብ ትግራይ ገፁ ቀይሕ መብራህቲ ቀጠልያ መብራህቲ ይውልዕሉ ከም ዘለውን ይልምንዎ ከም ዘለውን ፅባሕ ንጎ ኩናት ታዊጁ ተጋሩ ስለ ዝሓተቱንን ናይ ተጋሩ ድሌታት ንኸማልእ እየ ዝገብሮ ዝነበርኩ እዩ ዝብል ዘሎ። እዚ ጉዳይ ድማ ብዙሕ ኣዛራቢ ኣርእስና ኮነ እዩ ዝመፅእ ዘሎ። ርግፅ እቲ ዝብሎ ዘሎ ኮሜዲ ኣይኮነን። እቶም ተጋሩ ንዑ ዝፈልጡ እዮም ዝፈልጡ፣ ንሳቶም ድማ ስቕ ኢሎም ይርእይዎ የለውን። እዚ ጉዳይ እዚ 2-3 መልሲ ናቱ ዝወሃብ ዘሎ ክንርኢ ንብልጽግና ብማለ ዝተስተኻኸል ዝግባይ ኣብ ኣዲስ ኣበባ ሰልፊ ናይ ተጋሩ ይኮነ ነይሩ። ትግራዋይ ሕቶ ኣይኮነን። ናይ ትግራይ ኣጀንዳ ዝሓዘ ኣካል ኣይኮነን ኣካይዶ። ሰልፊ ናይ ብልጽግና ሰልፊ እዩ። ትግርኛ ዝዛረቡ ሰባት ኣለዎ። ከም ዕላማ፣ ከም ኣንቅዶ፣ ከም ፕሮግራም ብተስቶ ናይ መን እዩ ኢና ፖለቲካሊ ትርጉም ክንዎ ዘለና ናይ መን እዩ ተተባሂሉ ግን ናይ ብልጽግና እዩ። እቲ ኣጀንዳ ጥራሕ ዘይኮነ እቶም ሰባት እውን ናይ ብልጽግና እዩ። ሕጂ ናይ ብልጽግና እዮም ክብለካ ከለዉ ንብረቶም እዩ ማለት ንብረት ብልጽግና እዮም ዝዛረብ ዘሎ። ንምንታይ ከምኡ ክብለካ ኣለዉ ምስለካ ንውሕ ኢሉ መዓልቲ በቲ ጉዳይ ብፖለቲካ ክፍታሕ ክንዲ ዝከኣል ናይ ሓሳብ ቃልሲ ክኸውን ክንዲ ዝከኣል እውን ሰብ ዘለዎ ስምዒት ዝተፈላለዩ መበገስታት ክብሎ ይኽእል እዩ። ግን ኣብ ልዕሊ ትግራይ ከይገስ ይለዓል ብፖለቲካና ፈቲና ኢና ኣይ ቲንክ እሱ ዘብቃ ይመስለኒ ወዲና ኣለና ብውልቂ ወዲ ኣሎ ኣብነት ምስዞም ሰባት እዚኣቶም ዝኾነ ፖለቲካዊ ድርድር ምግባርን ኣይከኣልን ጠቕሊሎም ከይዶም እዮም ናብ ዝልመደም ተበፅሐን ነገር ስለ ዘሎ እዩ። እዞም ሰባት እዚኣቶም እውን ዝሪኦም ትግርኛ ተዛረብቲ እዮም ይዛረብዮም ትግርኛ ተጋሩ ኢሉ ክፅውዖም ክከብደኒ እዩ ክተጥፎ ብትደሊ መንነት ማንሰብ ክፅውዖ ልክል ክገብር ይኽእል ከቢድ እዩ። እዚ ናብ ተኣሽሙ ይሳገር እዩ ዘሎ እዚ ሰብ ናይ ብልጽግና እዮም እቶም ሰባት እውን ሓዊሱ ማለት እዩ። ኣብዚ ምስ ኣሕዋቶም ተቢሎም እዮም ሓሊፎም እዮም ሰብ ክተሃላለፍ ክእል እዩ ብባህሪ ምንም ትግራይ እውን ህልኸኛ እዩ። ትግራዊ ህልኸኛ ዝኮን ግን ንክብሪ ባህርያ ንምኳን ህልኽ የድልየካ ንምንብርካኽ ምለኽ የድልየካን ንክትወረድ ምለኽ የድልየካን ውርደተኛ ወራዳ ክኸውን ምለኽ የድልየካን ፍሉይ ዝገብሩ ናይቶም ሰባት እዚኣቶም ብህልኽ ወራዳን ምኳን ሃሊኾም ኣለዉ ባህርያን ምኳን ሃሊኾም ፍሉይ ዝገብሩ ነገር ንሱ እዩ። ሰብ ዝህልኽ ክልኽእል እዩ ንኽብሪ ክብርካ ክትዋርድን ኣይክልኽን ምስ ሓውካ ምስ ትግራዋይ ተሃላሊፍካ ንጓና ባህርያ ይትኾን ፍሉይ ተበየ እዚ ባይዘወይ እዚኦም ዘረጋገፁ ድሕሪ ዝኽብሪ የለን ሶበር ምክንያቱ ህዚ ዝቃለስዎ ዘለው ብስርዓት ይኮነ ምስ ብሄር ስለ ዝኾነ ሕና እውን ኣብና ኣትንያ እውን ኣለና ከም ብሄርና ንቃልሱ ሪኡ ኣለዉ ባዕ ብሓቂ እዚኣቶም ሕማቃት እዮም። ብሓቂ ብገዞሞን ብገለ እናበሉ ህዝቢ ከጨፋጭፉ ዝደልዩ ርእይዎም ኣብቲ ቅድሚት ዘለዉ ዶ ትሪእዎም ኣለኹም? ካብ የማን ንጀምር ነቲ ስክሪን ክትሪእዎ እንተለኹም ካብቲ ናይ ሎጎ ትግራይ ኦንላይን ብትሕቲኡ ጀሚርኩም ፕሮፌሰር ክንደያ ገብረ ሂወት ኣሎ፣ ኣሰፋ ኣብርሃ ኣሎ፣ ጀነራል ጻድቃን፣ ጌታቸው ረዳ ዛሕራይ ተን መሳኪን ትሪእዎን ኣለኹም ብድሕሪቶም ዘለዋ ተን ብድሕሪት ዘለዋ ኣንስቲ ትሪእዎን ኣለኹም ኣስተውዕሉለን። ጌታቸው ረዳ ወፂኡ ክዛረብ እንተሎ መደረ ክገስምዕ እንተሎ ከዓ ቀውጡ ጨኒቁ እውን እንታይ ኮን ይዛረቡ ኣለና በለ ግን ኢልዎን ደንፂዎን እዮም ዝሪኣ ነይረን ኣፉ መለፍለፎ ይሰምዖ እንታይ ይዛረብ ከም ዘሎ ይፈልጣን ናተን ምክንያቱ ዘይምልከተን ዘየድልየን መንግስቲ ተገዲድዎን ውፃእ ተባሂለን ብኮታ ካብ ጣብያ ካብ ወረዳ ካብ ቀበሌ ክንዱዙ ሰብ ኣጓፂኹም ክሰድለኩም ተባሂሉ ኣባላት ዝኾነ እዚ ንሪኦ ዘለና ጉዳይ ክሳዕ ክንደይ ሕልኽላኽ ዘለዎ ጉዳይ ምዃኑ ንክንርዳእ እዩ። ቀሊል ዘይኮነ ብድሆ እዩ ትግራይ ገጢምዋ ዘሎ። ውሽጣዊ ፀገም ናይ ትግራይ ኣቃሊልካ ክረአ ዝኽእል ኣይኮነን።
ምስ ሱዳን ዝግበር ዘሎ ዝምድናታት ሪኢኻ ምስ ሱዳን ዝካየድ ዘሎ ምስ ኤርትራ ዝግበር ዘሎ ብወገን ብልፅግና ኩሉ ዓይነት ፈተናታት ኣብ ግምት ኢኻ እዚ ጉዳይ እዚ ናበይ ገፁ ክኸይድ ይኽእል ይኸውን እንታይ ክፈጥር ይኽእል ይኸውን እንታይ ከምፅእ ይኸውን ይኽእል ሰባት ዝተፈላለየ ገምጋማትን ኣብ ዝተፈላለየ መደምደምታን እዮም ዝበፅሑ ዘለዉ ኮይኑ ተሪፉ ግን እዞም ትሪእዎም ዘለኹም እቲ ናይ ትግራይ ኤሊት ምስ ብልፅግና ዘሎ ክንምንታይ ርሕቀት ክኸይድ ከም ዝኽእል ንትግራይ ነቶም ኣብ መንጎቶም መራሕቲ ብሓደ ዝነበሩ እዮም እዚኦም ህወሓት እዮም እዚኦም ብምሎም ዞም ቅድሚ ዘሎ ነቲ ተሪፉ ዘሎ ህወሓት ንምጥፋእ መንሳቶም ድማ ስልጣን ንምርካብ ልክዕ ከም ዝህልኸኛ ሰብሲ ገዝኡ ኣቃፂሉሲ በቲ ሓማኹሽቲ ዝነግድ ወይ ገለ ትብል ከምታት ትመስል ዓይነት ዘረባ ኣላ ብምሉእ እቲ ገዛ ብምትህልላኽ ንዑ ክቐትል ነቲ ዓዲ ከብርስ እሞ ናብታ ዝበረሰት ዓዲ መራሕቲ ክኾኑ እዮም ዝደልዩ ዘለዉ እዚ ናይ ብሓቂ ዘተሓሳስብ እዩ ዓበይቲ ዓዲ ፈቲኖሞም እዮም ክዓርቆም ኩሉ ክዕረቕሉ ዘይክእሉ እዩ ብርግፅ ኣብይ ኣሕመድ ከም ናይ መወዳእታ ዳርጋ ካብ ኩሉ እቲ ናይ ኣምሓራ ኤሊት ፈንፊንዎ ኣብ ዘለወሉ ግዜ ፅቡቕ ዝኾነ መተካእታ ካምቢያ ገይሩ ነቲ ናይ ኣምሓራ ፖለቲካ ኣብ ዙርዩ ዝነበረ ኣልዩ በዚኣቶም ገይሩ ፕሮፓጋንዳ ይገብር ኣሎ ናይ ብሓቂ ፍልይ ዝበለ ክስተት እዩ ኣብ ኢትዮጵያ ተፈጢሩ ዘሎ ዋላ እቶም ናይ ኣምሓራ ብዛዕባ እዚኦም ዝብልዎ ዘለዉ ከስማዓኩም አሁን ሰልፍ ላስቀድም እንዴት አየሆ ሰልፉ እንዲሁ በትግራይ ተወላጆች ተካሄደ ቢባልም የብልጽግና አገዛዝ ከጀርባው በፋይናንስም ሆነ መዋቅሩን ተጠቅሞ ያዘጋጀው እንደሆነ ነው የሚነገረው። እዛው አዲስ አበባ ያለው ከዝግጅቱ ጀምሮ ዛሬም ሰልፉ በተመለከተ ምን ማለት ይቻላል? መልካም መሳይ እንግዲህ በተለያዩ ጉዳዮች ሀገራዊ ጉዳዮች ላይ አስተያየት እንድሰጥ እድል አመሰግናለሁ። እንግዲህ ሰልፉን በተመለከተ በዋነኛነት የትግራይ ተወላጆች በተለይ ደግሞ ፖለቲካዊ ኃይሎች የትግራይ ፖለቲካዊ ኃይሎች ናቸው። እነዛ የትግራይ ተወላጆች ከምንለው ይልቅ ህወሓትን የሚቃወሙ በህወሓት ጋር አብረው ሰርተው በፖለቲካ ልዩነት ስልጣንም ይሁን ክልሉ ርቀው የመጡ አሁን ከብልጽግና ጋር በመስራት በትግራይ ይሁን በኢትዮጵያ ፖለቲካ ውስጥ የራሳችን ሚና ይኖረናል ብለው የሚያምኑ የትግራይ ፖለቲካዊ ኃይሎች የተለያዩ ፖለቲካ ሕጂ እዚኦም ቀንዲ እቲ ኩነታት ይርይዎ ዘለዉ ብምሎም እቲ ናይ ኣምሓራ ድዩ ካልእ ኩሉ እውን ይከታተሎም ኣሎ ምክንያቱ ኣብይ ኣሕመድ ዳርጋ ኣብ ዙርዩ ቀፃሊ ዝረኣዩ ዘለዉ ሳቶም እዮም ወላ እኳ ምስ ህወሓት ተባሂሶም ካብ ትግራይ ሃዲሞም ዝመፁ እንትኾኑ እቲ ኣጀንዳ ናቶም ኣብ ዙርያ ዓቢ ኮይኖም ንትግራይ ጥራይ ዝምልከት ከም ዘይኮነ እውን ይርድኦም ኣሎ ንዓቢ ኣብ ፖለቲካ ተመክሮ ዘለዎም ኣብ ኢትዮጵያ ድማ ንነዊሕ እዋን ኣብ ስልጣናት ዝነበሩ ስለዝኾኑ ንዓቢ እናሓጎሱ ካልእ ኣጀንዳታት ጎኑ ጎኑ ናቶም ክገብሩ ከም ዝኽእሉ ስጋኣታት ኣለዎም እቶም ካልኦት ህዝቢ ስለዚኣቶም ከቢቦሞ ምህላው ንዓቢ ቀሊል ክኸውን ኣይክእሉን ኢሎም እዮም ዝርእዎም ዋላ እኳ ናይ ዓቢ ኣጀንዳታት ዘተግብሩ ባርያታት ዝመስሉ እንትኾኑ እዞም ሰባት እዚኣቶም ግን ኣብ ዙርያ ዓቢ ኮይኖም ኣገደሲ ቦታታት እናሓዙ ይኸዱ ምህላዎም ነቶም ካልኦት ህዝብታት ከም ስጋኣት እዩ ዝርአ ምክንያቱ ጠቕላላ ኣብቲ ከባቢኡ ዘለዉ ሳቶም ማለት ኣብቲ ምክልኻል ዘለዉ ጁላዶ ገለዶ ትብሎም ኣብ ዓውደ ኩናት ብዙሕ ተመክሮ የብሎምን ተባሂሎም ስለ ዝእመኑ ዝያዳ በዓል ፃጥቃን ካልኦት ካብኦም ይሕሽዮም ዝብል ዘረባ ክህሉ ስለ ዝኽእል ኣብይ ኣሕመድ ነዚኣቶም ዝያዳ ክውከስ ዝኽእል ይኸውን ኣብ ፖለቲካ እውን እንተኾነ ካብቲ ሚኒስትሪ ጉዳያት ወፃኢ ናቱ ዝገብሮ ነገራት እቲ ረዳ ዝበሃል ዝገብሮ ዘሎ ኩነታት ተሪኻዮ ቀሊል ኣይኮነን ስለዚ እቶም ካልኦት ህዝቢ በዛ ዓይኑ እውን ክርእይዎ ከም ዝኽእሉ ናይ ትግራይ ኩነታት ከም ዘይነበረ እንታይ ዳ እቲ ዝግበር ዝነበረ ኣብይ ኣሕመድ ብልፅግና ብገንዘቡን ብሎጂስቲክስ ናቶም ብኩሉ ባዕሉ ዘበሎ ኮይኑ ልክዕ ከምቲ ኣብ እስራ ዝተረኣየ ቅድሚ እቲ ኩናት ምጅማሩ ዝግበር ዝነበረ ኩነታት ንዕኡ ዘጉልሕን ንዕኡ ዝደግምን ኩነታት ኢና ንርኢ ዘለና እዚ ድማ ናብ ካልእ ዘይተደልየ ሓደገኛ ኩናት ናይ ምቕያር ተኽእሎ እናዓበየ ከም ዝኸይድ እዩ ዝገብር ዘሎ እዮም ዝብሉ ዘለዉ ስለዚ እንታይ እቲ ቀንዲ ዕላማ ናቱ the rally and the state media campaigns are deliberately framing the TPLF as the primary enemy while simultaneously attacking and condemning its alleged coordination with external forces like Eritrea, Shabia and internal forces like FANO. ስለዚ እቲ ሃገራዊ ሚድያ ከም ፕሮፓጋንዳ እንታይ ክገብር እዩ ዝፍትን ዘሎ ቀፃሊ ናይ ህወሓት መራሕቲ ቀንዲ ምንጭ ናይ ሽግር ናይ ኢትዮጵያ ከም ምዃኖምን ንሳቶም ድማ ምስቲ ቀንዲ ታሪካዊ ፀላኢ ናትና ኢሎም ምስ ኤርትራ ሓዊሶም ተትፅምዶ ማለት እዩ ወሲኾም ድማ ባንዳታት ኢሎም ዝገልፅዎም ከም በዓል ፋኖ ድማ ምሶም ይሰርሑ ኣለዉ ኢሎም ይሓዋውስዎ ኣለዉ እዚ ኸ ደይመደይልካ ነቲ ዘሎ ፀላኢ ብሓደ ኣኪብካ ኩናት ንኽትውጅ እሞ ደገፍ ናይ ህዝቢ ንኽትረክብ ዝግበር ዘሎ ስራሕ ምዃኑ እዮም ዝነግሩ እዚ ናይ ተጋሩ እሊት ኣብ መንጎኦም ኣብ መንጎ ሓትሕቶም ተፈጢሩ ዘሎ ምጉጅጃል ድማ ዋላ እኳ ድሕሪ ውዕል ፕሪቶሪያ ክበሃል ዝኽእል እንተኾነ
بعبيو تي أقاتيم زلوا تسقم ننوي حوان من بحر مقارجة زنبرة مخانيم زنقرو لذي يا برقت قتاج وردا تماريخنا باباتيو نتوم أنصاري زنبرونا هو حتى طرف كتف كل عينت باريا كخنا كان وكل عينت حجزة كاس غير ما حجزني خنك حكك كاز مثل زر نجارينا نرزلنا لذي كوين تعرفوا زي جزء خيازلو ناب كوينات نكخيد ناب كوينات نكود نكتون زدفاف مدرك كون كم زغليهم زنقرو زلو أبي أحمد عبد زوبا مسبوزحات حيلتات الراتهم كم زلون اليوم سبازياتهم نكوينات يدفاف وكم زلون ساعات كانن ردان كالوتن نكوينات يدفاف وكم زلون أمو ده هذا ما نايمن مخرج وسيدي خير نسو نجزيز قدف كينو اليوم سبازياتهم قللت سبات كم زي كونون قللت الواكل لهم كم زي كلن مستعبي حويسكا ما إلى يوم زبلت أمارات كون كم زغل إنا كم زربان سمى زلنا كابتفل على حالتات بمحرا يكون بخالوت يكون بزع عيني يوم زت متوهم زلو زيادة مسلم السودان زلو دماء تعايسكا كرة زلو ويزي مسير تراونا تعايسكا كرة زلو وي زعنا دلاي نخبرسي أفتي أنا زلو لي بوتا صنعني عينتي وانا نتاني السودان بداي بترجعهم إلى الوصل زلو توصلون ريت عرف عليها بعد توصل حسن كلمه قصينا نفتح قصينا ناتو ناي السودان بداي بمسرته هذا تقرأي أرم سبعة سوداني هلو أو شيء تقرأي زلو سراويت أمينو فوتي يتبرت حزو زلو بر مخنيات اللي تقرأي زي تملس حتى اللي إزقاد الجب زعد جوز للسعادة هيكون معداق دعم بلسقنا اللي زعد زمسات زي أتم خزي زول زلو قرون حنكة حفرة يولم بلسقنا عدي جوهم بلسقنا تخاري جوهم صراحة نقول تقريبا خمنورة نخدور يوم قاسة بعد يوسف سنتنا تقرأي يسوع له مالت أزخون بوتاس تعدي كخي تزارو كتبهال تخليها تعدي كخبولتيكا وساق تبهال تخليها زي مكونوا وينهم تعدي قوم سيت سنتنا تقرأي مزوال زلو خو بزعبا معداك بزعبا مشاتن بالواتن كوزين عقب كاذيك نتصل بعيننا كنا لنا بدلان يكونن بنا إثيوبيا زود قشون سبعة تعديهم أقدم ما يوسف سلف سويهم لازم تقرأي سنتين والله ناي بحكي توكل في كتاچو ردادو غلاغلودو من سياتنا ني سودان شيوتلودو غلودو يدولدلو نبعال تعديكا ابدا اداي وتيخا نعدبوخا خطف ديكون كانت غزغز سلخيم زبلو زلو مستنكرينا نبل نازي كنتات كتري خلاها مستنكر تلازغونه بزح كتزاربلو تخل نغير يكونن it's just a shameful thing قالوت الدقات دما ترايو ما بتبوتاتي ጥሪው በጣም ጥሩ ነው ያለው ሁኔታ ለመግለጽ ደግሞ ህዝቡ እዛ ጋር ያለው ሁኔታ የትግራይ እናት ያሳለፈች ያለው ሁሉም ነገር ለመደገፍ እዛ ጋር ያለው ተቃውሞ ለመስጠት ደግሞ ህዝቡ እዚህ ተገኝቷል ማለት ታውቅ ሁኔታ ስለሆነ ማለት እኛ እንደዚህ አይነት አሰራር ኤርትራ ጋር ነው ያየነው እንጂ ኢትዮጵያ ውስጥ አይተን አናውቅም። ስለዚህ ለትግራይ ህዝብ በጣም ከባድ ጊዜ ነው ለትግራይ ብቻ ሳይሆን نالكم كيتعدموا زمصو كيتصقبوا وصو خمس بحال ابزي غدايوم اتيوم كل غزي ابزي غدايوم ابزي داسو مزركب سبات دمالو سو نساتهم ابي احمد نعاتاتهم قد يفك طليا معبل زبحال مريسو خمزلو نافلتو بجاخا غربتنا بجاخا تونا قلبو تفترلنا ولا ابتا مكينه تدي سقال كاننا بدحريت مسلال نبلنا شغلنا حصين حزنا ابا تصقينا خنكيد فقدلنا زمسلا كايدان رلنا برابي أحمد كتالي مجابياتات ناتو نتوم كتالي زبحالو مني ما يفلتني أفارن قلني وكون زغل علينا نعطاتهم كجنجني نانريزا لنا زغني زركبيو صوتان ديو لك كم زي تواسون دي دمسد زركبت أبلغ زبلو بوليتيكا نانريزا لنا بدا again إثيوبيا قداي بممهر برها غيرنا هنودوينا نسوس بوغير غليس ونيرو مواقعو ጸገም ዘለዋዩ ተጋሩ ምስ ኢትዮጵያ ትበሃል ዓዲ ካብ ንጽጋዕ ጀሚሩ ግዛአትና ሓቂቁ ህዝብና ቀኒሱ ባህልና ተሸርሽሩ ታሪክና ተዘሪፉ ስለዚ ምስ ኢትዮጵያ ዋላ ተደለናዮ ዋላ ተባሃግናዮ ኣይኸውንን ሓደ ካልኣይ ንሕና ኢትዮጵያ ዘለና ቁፅሪ ውሕጅ ስለዚ ተውሓትን መወትን ኢና بتاريخنا بعنقنا ببهلنا برتوعاتنا بقصر خمسة خلقين يبلنا سلزي political entity أو إثيوبيا تقرأي كراجعز بحساب الحرزي زموت أي واتساب قال خوين نخنا برون أي خلنا تهز نروح زلنا قناتات سلزي كم واقراوس أجمع زمنشو نتجارات متعدد تجارو كاب إثيوبيا فنت تبلنا هالشنايز بالزلو إرترا دما أصبقنا
ካብ ንደቡብ ንሰሜን ከዝና ጥራይ ተጠመጥና ይሕሸና ኢና ንብል ዘለና ታሪክና መሰረቱ ናብ ሓያል ካልእ አንግል ጠሚትና እንከይድ ኣለና ንቐፅል From archaeological research that is done so far is the foundation of humanity. In Eritrea, the oldest skeleton is found back in 1997. Eritrea is also an ancient nation of laws, rules, and governance. The first written law that was enacted in Eritrea was written in 1212. It predates the Magna Carta by 3 years. So there are more cultural and societal development aspects that need to be explored so that we can have better context and knowledge that other societies can learn. ዳዊት ከም ዝብሎ ዘሎ ኤርትራ ታሪኻ ብትክክል ክግለጽ ክኽእል ኣለዎ ኤርትራ ኣዝያ ጥንታዊ ሲቪላይዜሽን እያ ገለ ካብቲ ኣብ ደቂ ሰባት ዝለዓለ ስኬሌተን ወይ እውን ናይ ደቂ ሰባት ጥንታዊ ደቂ ሰባት ኣብ ኤርትራ ተፈጢሮም ንኽንብል ዘኽእል ጭብጢ እውን ከም ዘሎ እዩ ዝነግር ዘሎ ቀፂሉ ኣብ ዓውዲ ሕጊ እውን እንተኾነ ኤርትራ ኣዝዩ ጥንታዊ ዝኾነ ዝተጻሕፈ ሕጊ እንዳባ ከም ዝነበራ እዚ ድማ ነቲ ማግና ካርታ ዝበሃል 3 ዓመት ዝቕድሞ ኣዝዩ ጥንታዊ ታሪክ ከም ዘለዎም ስለዚ ኤርትራ ዘይተዳሰሰ ብዙሕ ታሪካዊ ዓቕሚ ከም ዘለዋ እዚ ታሪክ እዚ ክብርበር ተኮይኑ ድማ ክፉት ዝኾነ ኣብ ደገ ወይ እውን እቲ ፍልጠት ብፖለቲካ ዝተዓብለኾ ዘይኮነስ ናፃ ዝኾነ ፍልጠት ንምድህሳስ ፃዕሪ ክግበር ከም ዘለዎ እዩ ዝደፍእ ዘሎ ብርግፅ we need more campaigns ብዙሕ ስራሕ ክድልየና እዩ ኣነ እኳ እንታይ ዝብል ሓደ ግዜ ነቲ ታሪክካ ወላ ከም ሓቂ እዛ ንነብረላ ዘለና ዓለም ብዙሕ ነገር እናደኸምካ ከለኻ ቁጠባኻ ከይተቐየረ ከሎ ብዙሕ ኣቓልቦ ሂቡኻን እዮም ከምዚ ሓደ ግዜ ናይ ደቂ ሰባት ባህሪ እውን ትሪኦ ኢኻ ዶናልድ ትራምፕ እንጅልኑ ሰርቲፊኬት ዘለዎ እዩ ግን ሃብታም ስለ ዝኾነ ቀደም ሰብ ይሰምዖ ነይሩ ጅኻ ፕሬዚደንት ስለ ዝኾነ ሰብ ይሰምዖ ሓደ ግዜ ናይ ኤርትራ ታሪክ እናስራሕና ኣሎ ክንቅፅል ኣለና ግን ግዜ ክህልዎ እዩ ብዛዕባ ቁጠባናትና ሓርት ምስ በለ ብዛዕባ ኤርትራ ሃርደምደም ክብሉ እዮም እዚኣ ናተይ መረዳእታ እያ ክሳብ ሽዑ ግን እቲ ታሪክ ክዕቀብን ክስራሓሉን ክጉዝጎሰሉን ነቶም ከም ዝገብሩ ዘሎ ከም በዓል ዳዊት ድማ ኣብ ኢንስታግራም ከይትኩም ዲኹም ዳዊት ጂ ሃብተይልኩም ደገፍ ግበሩ ሼር ግበሩ ሓግዙ እናበልኩ ናብቲ ሓንቲ ለንከነግርም ዝበለትኒ ኣርእስቲ ከሰጋግረኩም ናይ ዝለዓለ ደረጃ ትምህርትኻ ካብ ኣሜሪካ ኢኻ ተሰሊፍካ ናይ ዝለዓለ ደረጃ ትምህርትኻ ኣጠናቒዕካ ወይ ምጥንቓቕ ከለኻ ኢኻ ሜዳ ፀሚርካ እቲ ግዜ 73 72 ምናልባት ብልክዕ እንተዘኪሩ እዮም ኣብቲ እዋን ዝኸውን ዘሎ እሞ እቲ ቤት ትምህርቲ ሰውራ ክውለድ ከሎ ወይ ኣብቲ ትተኣኻኽብሉ ዝነበርኩም እዋን ንእሽቱ ዘይተምሃሩ ናይ ትምህርቲ ዕድል ሃንቀው ዝብሉ ቆልዑ ኤርትራውያን ኣብ በረኻታት ሳሕል ኣብ በረኻታት ናቕፋ ንብሎ ባርካ ምድሪ ኤርትራ ትረብኡ ኣለዎም እንታይ ይስማዓኩም ነይሩ እቲ ፅንሲ ሓሳብ ናይ ቤት ትምህርቲ ሰውራ እቶም ዓበይቲ እያታት ክጅመር እንከሎ ከመይ ይረአየካ ኣብ 50 ዓመት ዝተጀመረ ቤት ትምህርቲ ሰውራ ሓደ ምልክት ናይ ሓደ ምዕባለ እዩ ንሱ ትምህርቲ ሰውራ ምጅማር ቅድሚ ናይ ቤት ትምህርቲ ሰውራ ምጅማር ዋላ እቲ መርዓ ንገዛርፁ ደቂ ኣንስትዮ ደቂ ተባዕትዮ ተሰሊፎም ኣለዉ እሞ ንቡር ሓዳር ክግበረሉ ኣብ ዘይክእል ኩነታት መርዓ ከመይ ክንሪኦ ኢና ሓዳር ክትገብር እንድሕር ዘይትኽእል ኮንካስ መርዓ እንታይ ትርጉሙ ዝብል ብዙሕ ክትዓት ካይድ ነይሩ እዩ ሓራ መሬት ጌርና እሞ ኣፅኒዕና ሰላማዊነቱ ከነረጋግፀሉ ንኽእል ደጀን ሳለውና ሽዑ እዩ መርዓ ምናልባት ክንሓስብ ንኽእለሉ ተባሂሉ ዝቀረብ ነትኽትዕ ናይ መርዓ ይሃሉ ዶ ኣይሃሉ ክበሃል እንከሎ መጀመርያ ድማ ኢና ንሕና ዝፍቀድናዮ መስለና ካብ ብዙሓት ካብተን ኣብቲ እዋንቲ ዝነበራ ናይ ገድሊ ውድባት ወል መርዓ ተፈቂዱ ደቅና ምዝዮም እሞ እንታይ ይክኸውን ሕጂ ምዕባይ ናይዞም ቆልዑ እዚኦም ሓላፍነት ናይ ኩላትና እዩ ናይቶም ወለዶም ጥራይ ዘይኮነ ናይ ኩሉ ተጋዳላይ ሓላፍነት እዩ ብዝብል እዩ እቲ ኣመር ናይ ቤት ትምህርቲ ሰውራ ተጀሚሩ ብላተማ ብሌባት ሓደ ቤት ትምህርቲ ተጀሚሩ ክመሃሩን ክዓብዩን ዕድል ስለ ዝተፈጥረ ነፃ ሓራ መሬት ስለ ዝተረኽበ እሞ ከተፅንዖ ትኽእል ሓለውኡ ከተደልዶ ትኽእል ቆልዑ ሒዝካ ምስሓብን ገለን ሽግር እዩ ስለዚ ኣብቲ ደባት ናይ ሱዳን ሓራ መሬት ምስ ተረኽበ እዩ እቲ ቤት ትምህርቲ ሰውራ
በበል 50 ዓመት ናይ መምስራት ናይ ቤት ትምህርቲ ሰውራ ኣብ ዝረበሉ ዘሎ ኩነታት ወይ ውን ኣብ ምድላዋት ኣብ ዝካየደሉ ዘሎ እያታ ዛዛንታ ትሪዋ ዘለኹም ካብ ሃይለ መንቆርዮስ ያወት እያ ዘላ እቲ ታሪክ ካብ ተፈላለየ ቦታታት ክሰምዖ ከለካ ገዳሲ እዩ ሓደ ኣብዚ ፖለቲካዊ ጽላት ናይ ኤርትራ ሰባት ተፈላለየ ፖለቲካዊ መርገፂ ክህልዎም ይኽእል እዩ ነቲ ታሪክ ግን በብናቶም መንገዲ ነቲ ታሪክ እቲ ፖለቲካዊ በረዳእታኻ ዘሎ ነቲ ታሪክ ክጸልዎ ከም ዘይብሉ እቲ ታሪክ ድማ ኩሉ ሰብ ክዛረበሉ ምስ ዝኽእል ጥራይ እቲ ታሪክ ዝበለጸ ኮይኑ ክቕጽል ዝኽእል መንግስቲ ኤርትራን ምስ መንግስቲ ኤርትራ ዘሎ ሓለፍቲ ጥራይ ደይኮኑስ ወላ ኣብቲ ደንበ ተቃውሞ ዘሎ ፖለቲከኛታት ናይ ፖለቲካ ካልእ ሽግራቶም ክህልዎም ይኽእል እዩ ነቲ ታሪክ ግን በቲ ቁኑዕ ንሳቶም ዝርድዎ ክዛረብሉ እንተኽኢሎም ታሪክ ናይ ኤርትራ ዝበለጸ ክስነድን ናብ ዝተፈላለየ ወለዶ ናይ መንግስቲ ኤርትራ ወይ ኤርቲቪ ዘይሰምዑ ኤርትራውያን ታሪክ ናይ ቤት ትምህርቲ ሰውራ በዚ መንገዲ እውን ክሰምዑ ይኽእሉ እዮም ስለዚ ጽብቕቲ ዝኾነት መረዳእታ ኮይና ረኺበያ እቲ ሰውራ ናይ ኤርትራ ክሳዕ ክንደይ ብልሒ ከም ዝነበሮ ክሳዕ ክንደይ ኣርሒቑ ዝሓስብ ከም ዝነበረ ነቲ መምስራት ናይ ቤት ትምህርቲ ሰውራ ከም ስትራቴጂ ተኻቲዑ ሓራ መሬት ተጋሩ ብዝቐረባ ሓራ መሬት ክብሉ ከለዉ እቲ ዘረባቲ ካብ ጥንቲ ኤርትራውያን ሜይቢ ኤርትራውያን ዝመሰረትዎ ክኸውን ከም ዝኽእል እውን መረዳእታ ኣለኒ ማለት እዩ very interesting and fascinating story ንቐፅል ካልእ እስከዚያ ስምዑለይ ኤርትራ ገዓታ በዝርዝር ባህላዊ ቅርሲ ዓለም ንምምዝጋብ ትዳሎ ኤርትራ ነቲ ብወለዶታት ክሰጋገር ዝጸንሐ ዘይጨበጥ ባህላዊ ቅርስታት ንምዕቃብ ኣብ ዓለም ለኻዊ መዝገብ ንምስፋርን ዘኽእል ሃገራዊ ዓቕማን ምዕባይ ትሰርሕ ከም ዘላ መርበብ ሓበሬታ ትካል ትምህርቲ ሳይንስን ባህልን ሕብራት ሃገራት ዩኔስኮ ሓቢሩ ብመሰረት ጸብጻብ እቲ መርበብ ሓበሬታ ብመላእ ኤርትራ ምድላው ገዓት ካብ ተራ ምግቢ ንላዕሊ ምልክት ሕብረትን ስኒትን 9 ብሄራት ሃገር እዩ ኣባላት ስድራ ቤት ኣብ ዙርያ ትጋዓት ተኣኪቦም ወለዶታት ዝሰግሩ ኣገባብ ኣጋዓታን ዛንታታትን ዘለዋ ወጥሉ እዚ ባህላዊ ፍጻመ ነቲ ኣብቲ ሃገር ዘሎ ጽኑዕ ማህበራዊ ጥምረትን ዘንጸባርቕ ምዃኑ ወሲኹ ይገልጽ ኣብ ግዜ ሕርሲ ሓራስ ሓይላ ንኽትመልስ ምስ ቀዳማይ ምግቢ ካብ ምሽፋን ሓሊፋ ኣብ መርዓን ሃይማኖታዊ በዓላትን ዘለዎ ቦታ ወሳኒ እዩ እቲ ኣብ ማእከልቲ ተሓሚሱ ዝተጋዕተ ሓርጭ ዝጉድጎድ ብጠስሚ ወይ እውን እንጣጢዕ ዝመልእ ኮይኑ ከም ሕብረተሰባዊ መተኣሳሰሪ ሓቢርካ ይብላዕ ነዚ መንነት ሕብረትን ዘጠናኽር ባህላዊ ልምድታት ንምዕቃብ ትካል ትምህርቲ ሳይንስን ባህልን ሕብራት ሃገራት ምስ ኮሚሽን ባህልን ስፖርት ኤርትራ ብምትሕብባር ካብ 6 ክሳብ 7 ሓምለ 2026 ኣብ ኣስመራ ዓውደ መጽናዕቲ ኣዳልዩ ኣብዚ ከም ንሪኦ ዘለና ገዓት ማለት ካልእ ሕብረተሰባት እውን ይጥቀምሉ ይኾኑ እንዲኦም ግን ከም ኤርትራ ኣብ ገዓት ብፍላይ ኣብተን 9 ብሄራት ኣብ ኩለን ዘሎ ባህሊ ክብለኩም ኣይክእልን እየ ግን ኣብ ዝበዝሐ ባህሊ ዕምቆት ዘለዎ መሰረታዊ ወይ እውን ኣገዳሲ ዓይነት መግቢ ናይ ኤርትራ እዩ ካልኦት ሃገራት ይፍትንዎ ኾኑ እዮም ወይ ይገብርዎ ኾኑ እዮም ግን ከም ናይ ኤርትራ ሪሊ ኣነ ሃቨን ሲን ዳት ማለት ናይጀርያውያን ብካልእ ኮንቴክስት ይጥቀምሉ እዮም ካልኦት ኣፍሪቃውያን እውን ትሪኢኻ ኣብ ኤርትራ ግን እቲ ገዓት ሓደ ዩኒክ እዩ ከምዚ ናትና ኣገባብ ኣይኮነን ኣብ ካልእ ዓለም ካልኦት ድማ የምክን ኣብ ኢትዮጵያውያን የብልዎ እዮም ክትብሉን ዝኽእሉ እዮም ግን እቲ ከም ኤርትራ ብፍላይ ትግርኛ ጥራይ ዘይኮነስ እቲ ካልእ ብሄራት እውን ተሪኢኻ ብሌን ድዩ ትግረ ድዩ ሳሆ ድዩ ዓረብ ድዩ ካልኦት ህዝብታት እቲ ገዓሲ ኣዝዩ ኣገዳሲ ድሽ ናቶም እዩ ኣገዳሲ መግቢ ናቶም እዩ ስለዚ እዚ ገዓት ንኤርትራ ተፈሊጡ ናብ ዝለዓለ ደረጃ ተኸይዱ ብትኽክል ንታሪክ ናይ ኤርትራን ንህዝቢ ኤርትራን ዝምልከት ዘማእኸል ክኸውን ከም ዝኽእል መረዳእታ ዘለኒ ኢትስ ጉድ and we are looking forward እንታይ ካብዚ ከም ዝመፅእ ናይ ሎማ ርሳብ ዝኽንወዲ ኢና ላይክ ምግባር ሼር ምግባር ይጠቕምን ሓሳብኩምን ምግዳፍ ኣይትረስዑ እናበልና እዚያ ክንገድፈኩም يقل قسماتيتو يقنبل الشليل ذي نقول